ጎይታ እዩ። ሃሌሉያ። ኢየሱስ። ሃሌሉያ። ንኽብሪ ናይ ቃል ኣምላኽ ኩላትና ካብ ዘለናዮ ሓፍ ክንብል ብትሕትና ክሓተኩም እየ። ጎይታ ይባርኽኩም። ሃሌሉያ። ትንቢት ዳንኤል ምዕራፍ 12 ካብ 1 ጀሚርካ እንተ ደኣ ኣውጺኻለይ፣ ኩላትና ብሓባር መታን ከነንብቦ። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። እዚ ናይ መንነቶም ዝቐየሩ ሰማያዊ ዜግነት ናይ ዘለዎም ሕያው ጉባኤ እዩ። ስብሓት ንኣምላኽ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። በቲ ዘመንቲ ሚካኤል እቲ ምእንቲ ደቂ ህዝብኻ ዝቐውም ዓቢ መስፍን ክትንስእ እዩ። ሽዑ ዘበን ጸበባ ክኸውን እዩ። ከምኡስ ካብታ ህዝቢ ዝህልውላ ጀሚሩ ክሳዕ እታ ግዜ እቲኣ ከቶ ኮይኑ ኣይፈልጥን። በታ ግዜ እቲኣስ ህዝብኻ ኣብ መጽሓፍ ተጽሒፉ እተረኽበ ዘበለ ክድሕን እዩ። ካብቶም ኣብ መሬት ምድሪ ደቂሶም ዘለዉስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም። እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ዓለም ክበርሁ እዮም። ሃሌሉያ። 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 እስኪ ኩሉ ሰብ ሃሌሉያ ይበል። ሃሌሉያ። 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 እልልታ ይኹን ኣብዚ ጉባኤ። ሃሌሉያ። ሃሌሉያ። ኢየሱስ ስምካ ይባረኽ። እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ኣዚና ነመስግነካ። ስለ ምሕረትካ፣ ሳህልኻ፣ ረድኤትካ፣ ጉስነትካ፣ ኣባታዊ ፍቕርኻ ኣዚና ነመስግነካ። ብጥዕና ደው ኣቢልካና፣ ጸጋ ሂብካና፣ ወኣምላኽ ዝንቀሳቐስ ኣእጋር ሂብካና፣ ዘስተውዕል ኣእምሮ ሂብካና፣ ንቓልካ ዝሰምዕ እዝኒ ሂብካና፣ ከነገናዝበሉ እንኽእል ኩሉ ነገር ሂብካና ኢኻ እሞ፣ ስለቲ ብዙሕ ግዜ ዘይነመስግነሉ ግናኸ እግዚኣብሔር ኣምላኸ፣ ንስኻ ግን ኣብ ህይወትና ጌርካዮ ዘለኻ ካብ ምሕረትካ ዝተላዕለ ስለ ዝኾነ፣ ንምሕረትካ እንዳሓሰብና ነመስግነካ ኣሎና። እግዚኣብሔር ኣምላኸ፣ ሕጂ ድማ በዚ መዓልቲ እዚ እግዚኣብሔር ኣምላኸ፣ ቃልካ እግዚኣብሔር ኣምላኸ ክንገር ከሎ፣ ናብ ቃልካ ከነቕልብ፣ ናብ ቃልካ ከነድህብ፣ እግዚኣብሔር ኣምላኸ ነቲ ዝኾነልና ክንሓስብ፣ ክንገብሮ ዝግብኣና ነገር እግዚኣብሔር ኣምላኸ ሒዝና መታን ክንጎይ፣ ዓቕሚ ክንረክብ፣ ሓይሊ ክንረክብ ብኢየሱስ ክርስቶስ ስም እጽሊ ኣለኹ። እዚ ጉባኤ እዚ ህያው ጉባኤ እዩ። እዚ ጉባኤ እዚ ህያው ጉባኤ እዩ። ወኣምላኽ፣ እስኻ ድማ ኣምላኽ ህያዋን እምበር ኣምላኽ ምዉታት ኣይኮንካን እሞ፣ ኣምላኽና ስለ ዝኾንካ ነመስግነካ ኣሎና። ኣዚና ልዕል ነብለካ ኣሎና። እግዚኣብሔር ኣምላኸ፣ ኣብዛ ዓዲ እዚኣ ዝሓሰብካዮ ጽቡቕ ነገር ስለ ዘሎ ተመስገን። ወእግዚኣብሔር ኣምላኸ፣ በዚ ኣብዚ ዝትስእ ዘሎ ሓውን ሓይልን ጌርካ እግዚኣብሔር ንዝባን ምድሪ ዝኸድን ሓያል ዝኾነ ደበና ክብሪ ናትካ ዝተሸፈነ ህዝቢ ስለ ዘለካ ኣመስግነካ ኣለኹ። እግዚኣብሔር ኣምላኸ፣ ንበዓል ዘይተንበርከኸ ዘይሰግድ፣ ወእግዚኣብሔር ኣምላኸ፣ ብጃህራን ፈኸራን ናይ ጸላእቱ ዘይርዕድ ህያው ዝኾነ ናትካ ሰራዊት ስለ ዘለካ ኣዚና ነመስግነካ ኣሎና። ሎማዓንቲ እውን እጽሊ ኣለኹ ብስም የሱስ። ንቓልካ እግዚኣብሔር ኣምላኸ ከምቲ ዘለዎ ከየጉደምና መታን ክንነግሮ ብብልሑ ክንሕዞ ብኢየሱስ ክርስቶስ ስም ክትረድኣና እጽሊ ኣለኹ። እግዚኣብሔር ኣምላኸ ማሮቬ ነባጋዲና ቦቦስ ብጎይታ ብኢየሱስ ክርስቶስ ስም እናስልጠን እጽሊ ኣለኹ። ኣብ ማእከልና ቃልካ ይሰልጥን። ቃልካ ቦታ ይሓዝ። ቃልካ ቦታ ይሓዝ። ቃልካ ቦታ ይሓዝ። ቃልካ ዝለዓለ ቦታ ይሓዝ ብስም የሱስ። ኣጋንንታዊ ዘበለ መስመራት ብስም የሱስ ጠረግረግ ይበል ብየሱስ ስም። መናፍስታዊ ዝኾነ ኣሰራርሓ ህይወት ሰብ፣ ሓዳር ሰብ፣ ናብራ ሰብ ክበልዕ ኢሉ ዝለኣኽ ኩሉ ናይ ጸልማት ኣጀንዳ ይቀደድ ብየሱስ ክርስቶስ ስም። ይቃጸል ብየሱስ ክርስቶስ ስም። ብጎይታ ብየሱስ ክርስቶስ ስምና ስልጣን ይቃጸል። እግዚኣብሔር ኣምላኸ ህዝብኻ ብሓዊ ናይ መንፈስ ቅዱስ ይቃጻጸል ብየሱስ ስም። ይቃጻጸል ብየሱስ ስም። ይቃጻጸል ብስም የሱስ። ሃሌሉያ። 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 ኣምላኽና እግዚኣብሔር ፍንሕንሕ ይኹን ኣብዚ ቦታ እዚ። ፍንሕንሕ ይኹን ብስም የሱስ። ፍንሕንሕ ይኹን በኢየሱስ ክርስቶስ ስም። ማንም ሰብ ተስፋ ቆሪጹ ርእሱ ኣድኒኑ ኣይውጻእ ብስም የሱስ። ኩሉ ሰብ ርእሱ ኣቕኒዑ እግዚኣብሔር ኣምላኸ ወኣምላኽ፣ ሃሌሉያ፣ እንሆ ኣምላኽና ተጸበናዮ ኣድሓነና ድማ ዝብል ህያው ዝኾነ ጉባኤ፣ ንስኻ ዘለኻዮ ጉባኤ ህያው ጉባኤ ስለ ዝኾነ ጎይታ፣ ሃሌሉያ፣ ክብሪ ንህበካ ኣሎና። ልዕል ነብለካ ኣሎና። ልዕል ነብለካ ኣሎና። ደሚቕካ ተረኣይ፣ በሪኽካ ተረኣይ፣ ክቢርካ ተረኣይ፣ ገኒንካ ተረኣይ። ኣጋንንታዊ መስመራት ኩሉ ስለ ዝተባታተኸ ተመስገን። እዚ መዓልቲ እዚ ናትና ናይ በረኸትና መዓልቲ ስለ ዝኾነ ተመስገን። ናትና ናይ ምልዓልና መዓልቲ ስለ ዝኾነ ተመስገን። ሃሌሉያ። ኩሉ ክብሪ ንዓኻ ይኹን። ንህዝብኻ መመሊስካ ኣኽብሮ ብኢየሱስ ክርስቶስ ስም። ኣሜን፣ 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 ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ዝሓለፈ ግዜ እንታይ ኢልና ነርና ማለት እዩ? ዝሓለፈ ሰንበት እንታይ ኢና ኢልና ነርና? ሓውኻ እንታይ ትግበር? ኣይተጥፍእ። ሓውኻ ኣይተጥፍእ። ሓውኻ ኣይተጥፍእ። እቲ እግዚኣብሔር ኣብ ህይወትካ ዝኣጎዶ ሓዊ ኣይተጥፍኣዮ። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ከ እንታይ ግበሩ? ኣገልግሉ። እቲ ኦልቲሜት ጎል ናይ እግዚኣብሔር ንዑ ከነገልግል እዩ። ክብሪ ንኣምላኽ ይኹን። ከነገልግል እንተ ደኣ ኮይንና ኸዓ ሙቐት የድልየና እዩ፣ ምልዓል የድልየና እዩ። ውሽጥና ብናይ መንፈስ ቅዱስ ድርኺትን ሓይልን ክረስን ኣለዎ። ክብሪ ንኣምላኽ ይኹን። ኣብ ቤት ኩሉ ግዜ ምቅጽጻል እዩ ዘሎ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። እዚ ህያው ሰራዊት እኮ እዩ ዝብዚ ዘሎ። ከም ሰራዊት ናይ ኣምላኽ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ሎማዓንቲ ምስኡ ተሓሒዘ ዝዛረበሉ ኣርእስቲ ከምዚ ክኸውን እዩ፣ ቅልጡፍ ናይ ወንጌል ባርዕ ዝብል እዩ። ቅልጡፍ ናይ ወንጌል ባርዕ። ቅልጡፍ ናይ ወንጌል ባርዕ። ሕጂ መዘምራን ክዝምሩ ጸኒሖም፣ ዝተወድአ ኩሉ እንዲኻ ኾንካለይ ኣብቲ መስቀል። ናይ ነፍሲ ወከፍና ተልእኾ ቅልጡፍ ዝኾነ ብናይ መለኮታዊ ፍጥነት ክበጽሕ ዘለዎ ሓደ ነገር ኣሎ። ንሱ ኸዓ ወንጌል እዩ። ወንጌል ባርዕ፣ ባርዕ፣ ባርዕ ትፈልጡ ዶ? ባርዕ ማለት ብዝቐለለ መገዲ ክትቋጻጸሮ ዘይትኽእል እንዳበልዐ ዝኸይድ፣ እንዳጥፍአ ዝኸይድ ሓዊ ማለት እዩ። ክብሪ ንኣምላኽ ይኹን። ነቲ እግዚኣብሔር ኣብ ቤቱ ዘለዓዕሎ ሓዊ፣ ንኣብ ቤቱ ዝኣጉዶ ሓዊ መመሊሱ ንኽቕጽል ምኽንያት ዝኾኖ፣ መመሊሱ ክስበኽ ዘለዎ፣ ክንገር ዘለዎ፣ ከነውስኦ ዘለና፣ ከነቃልሖ ዘለና ወንጌል ይበሃል። ወንጌል ወንጀል ኣይኮነን። ወንጌል ንወንጀለኛ ናብ ጥዑይ ህይወት ዝመልስ ፍቱን ዝኾነ ናይ እግዚኣብሔር መልእኽቲ እዩ። ክብሪ ንኣምላኽ ይኹን። ንሕና ፍርዲ ክንነግር ኣይኮናን ተጸዊዕና። ተወዲእልካ እዩ። ተወዲእልካ እዩ። ኣብ መስቀል ወዲእልካ እዩ። ንስኻ ትኸፍሎ ነገር የለን። ተኸፊልልካ እዩ። መብዛሕትና ኣብ ቤት ኣምላኽ ኢቭን ኮለና 10 ትእዛዛት ክንሕሉ ህርዲግ ንብል መሊእና ኣለና። 10 ትእዛዝ ኣይኮነን፣ ሸሞንተ ኣይትመልኦን ኢኻ። ትገብሮ እንተ ትነብር የሱስ ኣይምሞተን። ስምዑኒ፣ ብስራት ማለት ንሱ ብዝገበሮ፣ ንስኻ ኣብ ዘይወዓልካዮ በቲ ንሱ ዝገበሮ ጽድቂ፣ ጽድቂ ኣምላኽ ተባሂልካ ምእንቲ ክስመ፣ የሱስ ሞይቱልካ እዩ፣ ወዲኡልካ እዩ፣ ትገብሮ ነገር የለን። እሺ ሕራይ ኢልካ ጥራይ ምጻእ ማለት እዩ። ክብሪ ንኣምላኽ ይኹን። እዚ ወንጌል እዚ እዩ ክብሰር ዘለዎ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብዚ ቦታ እዚ ኣምላኽ ኣልዒልዎ ዘሎ ሰራዊት፣ ኣምላኽ ኣቐሚጥዎ ዘሎ ሰራዊት፣ ድብቕ ሰራዊት፣ ጸላኢ ክሪኦ ከሎ ዝበርሖ፣ ራዕ ራዕ ዝብሎ፣ ረድ ረድ ዝብሎ ሰራዊት ኣምላኽ እዩ ኣብዚ ተቐሚጡ ዘሎ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። ብዝኾነ ይኹን ናይ ታሪኽ ኣጋጣሚ ክንድዚ ዝኣክል ህዝቢ ኣብዚ ቦታ እዚ ክእከብ ኣይክእልን እዩ። እግዚኣብሔር እዩ ኣኪብና ዘሎ፣ እግዚኣብሔር እዩ ኣስሚርና ዘሎ፣ እግዚኣብሔር እዩ ጠርኒብና ዘሎ። ንሓንቲ ዕላማ ድማ ኢና ንስለፍ። እቲ እንስለፈሉ ሰልፊ ድማ ወንጌል ይበሃል። ቅልጡፍ ዝኾነ ናይ ወንጌል ባርዕ ክንገር ዘሎ፣ ከነውስኦ ዘለና፣ ክንነግሮ ዘለና፣ ነቲ ኣብ ጸልማት ዘሎ ህዝብና፣ ትማሊ ኣብ ጸልማት ከም ዝነበርና ዘኪርና፣ ፈሊጥና፣ እንዳዘከርና ካበይ ከም ዝመጻና፣ ሎሚ ድማ ነቲ ኣብ ጸልማት ዘሎ ክንነግር ቅንኣት ክስምዓና፣ ክንለዓል ዝግብኣና ሰዓት ኢና ዘለና ኣሕዋተይ። ጳውሎስ ስለዚ እዩ ንሰብ ሮሜ ጽሕፈሎም ከሎ፣ ወንጌል ቅድም ንኣይሁዳዊ ከምኡውን ንጽርኣዊ፣ ንዝኣምን ዘበለ ኩሉ፣ ኣይሁዳዊ የለ፣ ጽርኣዊ የለ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። እሞ ብወንጌል እንታይ ኣይገብርን እየ? ኣይሓፍርን እየ። ኣይሓፍርን እየ። ኣይሓፍርን እየ። ዘየሕፍር ወንጌል። ዘሕፍር እዩ። ካብ ዘሕፍር ህይወት ጠርኒፉ እዩ ኣብ ዘይተሕፍር መንግስቲ እቲና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ትፈልጡ ዶ? ገሌና ኣይንነግርን ኢና፣ ወይ ከዓ ኣብ ገለ ቦታ ክንከይድ ገለ ኮልና እንታይ ንኸውን? ተሓቢእና፣ መንነትና ሓቢእና፣ ናቶም ዕላል ኣዕሊልና፣ ወጃዕጃዕ ኢልና፣ ዝጠቅምን ዘይጠቅምን ነጊርናን ተነጊርናን ንወፅእ። ሰባት ትፈልጡ ዶ? ንዓኻትኩም ብመንነትኩም፣ ብመንፈሳዊ መንነትኩም ስለ ዝፈልጡኹም፣ ክረኽቡኹም ክደልዩ ከለዉ ርግጸኛ ኮይነ ክነግረኩም እኽእል እየ። ካባኻትኩም ገለ ጥዑም ዜና፣ ጥዑም ብስራት ኣብዚ ነውፅን ኣብዚ ከቢድ ዝኾነ ናይ ጸልማት ዘበንን ካባና ጥዑም ዝኾነ ናይ ወንጌል ብስራት ሰባት ክሰምዑ ይደልዩ ኣለዉ። ተወዲእልካ እዩ። ተወዲእልካ እዩ። ተወዲእልካ እዩ። በቃ ኣብቲ መስቀል ሓዲግ ሰማይ ሓዲግ ምድሪ ተንጠልጢለልካ ኢልካ ብስራት ክትነግሮ። ናይ ጸላኢ ዕላማ ኸ እንታይ እዩ ብህይወት ናይ ኣመንቲ? መጀመርታ ንሓውኻ ምጥፋእ፣ ብድሕሪኡ ንዓኻ ምጥፋእ እዩ ታርጌቱ። መጀመርታ እቲ ዝቃጻጸል ሓዊ ናይ ኣምላኽ ኣብ ህይወትካ ዘሎ የጥፍኦ፣ ብድሕሪኡ ንዓኻ እዩ ዘጥፍኣካ። መንነትካ ከም ትርስዕ እገብረካ። ኩሉ ግዜ ንመንነትና ከም ዘንበልብል ባንዴራ ክብ ከነብሎ ግብኣና። ኣሜን ዶ? ክብረትና የሱስ እዩ። ክብረተ የሱስ እዩ ዝብል እስኪ ክብሪ ይሃቦ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ስለዚ ጸላኢ መጀመርታ ንሓውኻ ይበልዖ፣ ብድሕሪኡ ንዓኻ በልዓካ። ናይ ጎይታ ዕላማ ኸ? ናይ ጎይታ ዕላማ ኸ እንታይ እዩ? ናይ ጎይታ ዕላማ ወንጌል ገይሩ ምብራዕ እዩ። ክብሪ ንኣምላኽ ይኹን። ወንጌል ንምንታይ ዲኻ ደው ኢልካ ዘለኻ? ንምንታይ ኮፍ ኢልካ ኣለኻ? ንምንታይ ኮፍ ኢልና ኣለና? ንኽንዓይ እኮ እዩ። ንኽንሰርሕ እኮ እዩ። ንኽንነግር እኮ እዩ። ንኽነበስር እኮ እዩ። ክብሪ ንኣምላኽ ይኹን። ኣታ ብስራት ዝሓዘ ህዝቢ በጥ ኢሉ ይሓድር? ኣምላኽ የዒንትና እንተ ዝኸፍቶ፣ እቲ ዘለና ብርሃን እንተ ንርድኦ፣ ርግጸኛ እየ ኣብ ዘለናዮ ጠጠው ክንብል ኣይንኽእልን ኢና። ሎሚ ግን ኣምላኽ መንነትና ቀይሮ እዩ፣ ክተናኽፎ እዩ፣ ነዛ ዓዲ እዚኣ ብነውፂ ክኣትዋ እዩ። ክብሪ ንኣምላኽ ይኹን። ኣነ ብጣዕሚ እየ ዝሕጎስ በዚ ኣብዚ ዘሎ፣ በዚ ኣብዚ ቸርች ዝኸውን ዘሎ በቲ ብፍላይ ድማ ጸሎት፣ ክብሪ ንኣምላኽ ይኹን። በቃ ተስፋ ትገብር፣ ሃገር ተስፋ ኣለዋ፣ ከተማ ተስፋ ኣለዋ፣ ህዝብና ተስፋ ኣለዎ። ጽሊ ሰብ እንተ ደኣ ሃልዩ ተስፋ ኣሎ ማለት እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣሜን ዶ? እቶም ዓበይቲ መርቑ ኢኹም። ኣሜን ዶ ፓስተረይ? እወ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ። እስኪ በጃኻትኩም፣ እስኪ ሓንሳብ ንኽብሪ ኣምላኽ እስኪ ዓርቢ ዝነበርኩም ተስኡ፣ ካብ ዘለኹም ተስኡ። ኩሉ ሰብ ክመጽእ ከተባብዕ ደሊ፣ ዓርቢ ዝነበርኩም በጃኻትኩም። ደሓን ክብሪ መታን ኣነ ከይወስድ ኮፍ ክብል እየ ዝበልኩም ደሓን ተስኡ ደኣ። ትሕትና ከ ብኸምዚ ኣይኮነን ንዓርከይ። ንኣምላኽ እስኪ ክብሪ ንሃቦ። ኢየሱስ ክርስቶስ ጎይታ እዩ። ጎይታ ይባረኽኩም፣ እግዚኣብሔር የኽብርኩም። ሃሌሉያ። እንታይ እየ ክብል ደልየ መስለኩም የሕዋተይ መዓረይ? ሪኢኹም ኣለኹም? ቤተ ክርስቲያን ጸሎት እንተ ደኣ ሃልይዋ ውሑስ እዩ መጻኢኣ። መጻኢኣ ውሑስ እዩ። ክብሪ ንኣምላኽ ይኹን። ዝቕበል ወለዶ ኣሎ ማለት እኮ እዩ። እንዳተቐባበለ ናይ እግዚኣብሔር ሓዊ ዘቀጻጽል ወለዶ ኣሎ። መንፈሳዊ ነገር ቀሊል ኮይኑ ኣይሰማዕካ። ቀሊል ኮይኑ፣ ፈኲስ ኮይኑ ኣይሰማዕካ። መንፈሳዊ ነገር ረዚን ነገር እዩ። እቲ ሒዝናዮ ዘለና ናይ መንግስቲ ኣዋጅ፣ ናይ መንግስቲ መልእኽቲ፣ ናይ መንግስቲ ተልእኾ ከነብጽሕ ኢልና ኢና ኣምላኽ ኣብዚ ኣቐሚጥና ዘሎ። ኣሜን ዶ? ክብሪ ንኣምላኽ ይኹን። ስለዚ ነዚ ሰራዊት እዚ ክርኢ ገለ ከሎ እንታይ እዩ ዝገብር? ጸላኢ ተደራቢ ሓይሊ ጸዊዑ እዩ። ኦረዲ ኣቴናስ ቀዲምና ፈሊጥናዮስ ኣፍሪስናዮ ኢና። ክብሪ ሃብዎ ንጎይታ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። እዚ ንሕና ነምልኾ ኣምላኽ ብመንፈሱ ዝግልገል ኣምላኽ እዩ። ሰሚዕኻኒ? ጸላኢ ምስ ተዛረበ ኣይኮና ንስኦ፣ ቀዲሙ እዩ መንፈስ ቅዱስ ንጉባኤ እዩ ዝነግሮ። እዚ ጉባኤ እዚ ህያው ጉባኤ እዩ። ክብሪ ንኣምላኽ ይኹን። ናይ እግዚኣብሔር ሓይሊ ዘለዎ፣ ናይ እግዚኣብሔር ድምፂ ዘለዎ፣ ናይ እግዚኣብሔር ካብ ላዕሊ ዝኾነ ሰማያዊ ዝኾነ ጸጋታት ዝተዓጠቐ ሰራዊት እዩ እዚ ዘሎ። ነፍሲ ወከፍኩም ንኣምላኽ ኣዚኹም ኣገደስቲ ኢኹም። ብርሃን ኢኹም። ክብሪ ንኣምላኽ ይኹን። ብርሃንኩም ኣብ ከፈር ኣይተእትውዎ። ኣብ ቀዋሚ ቀንዴል ይኹን። ንማንም ሰብ ደሚቑ ይረኣይ። ስብሓት ንኣምላኽ ይኹን። ካብቲ ኣብ ማእከልና እቲ ዝደኸመ፣ ኣነ ዝደኸመ እየ፣ ዝደኸምኩ እየ ዝብል እንተ ደኣ ሃልዩ፣ ካባኻ ዝብርትዕ ጸላኢ የለን። እስኻ ካብቲ ጸላኢ ሓያል ዝበሃል ንስኻ ትሕይል። ምኽንያቱ የሱስ ኣለካ። ኣሜን ዶ? የሱስ ክርስቶስ ጎይታ እዩ። ስምዑኒ፣ ንኣሕዋትና እንዳሸቋረርና ከምዚ ከምዚ ንብለሉ እዋን ኣይኮነን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ወንጌል ምብራዕ፣ ብኡ ኸዓ ንመንግስቲ ጸልማት ምብላዕ። ኣሜን ዶ? ወንጌል ተባርዖ፣ መንግስቲ ጸልማት ትብላዕ፣ በቲ ሓዊ ትህሞኽ ማለት እዩ። መንነት ኣልቦ፣ ሓይሊ ኣልቦ፣ ትርጉም ኣልቦ ትኸውን። ናይ እግዚኣብሔር ሰራዊት ክለዓል ገለ ከሎ ከምኡ እዩ። እግዚኣብሔር ይመስገን። እዚ ማለት ልክዕ ተወልዊሉ ከም ዝቕረብ ናይ ኲናት መሳርሒ ቃታ ምስሓብ ጥራይ ዘድልዮ ማለት እዩ። ቃታ ምስሓብ ድማ ወንጌል እዩ። ወንጌል ክትኮስ ከሎ፣ ወንጌል ክንገር ከሎ በሲዑ ናይ ምእታው ተኽእሎ ኣለዎ። እዚ ዝሓዝናዮ ወንጌል ብኹሉ እንተሓዝካዮ ብኹሉ ሰናጢቑ ዝኸይድ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣሕዋተይ፣ ቃል እግዚኣብሔር ከምዚ ኢሉ ኣሎ፣ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዩ። ጸላኢ እንታይ ክገብረና? በቃ ኣነ ደኣ እሞ እንተ ንስኻ ጎይታ ኣለካ። ጊዴዎን ትኸውን ምናልባት ፈሪሕካ ትህሉ። ኣታ ሓያል ጅግና ኢለካ እግዚኣብሔር። ኣታ ሓያል ጅግና፣ እግዚኣብሔር ምሳኻ እዩ ዘሎ። ሰንቢዱ ንሱን እቲ ዝመጾ ዘሎ ድምፅን ነንበይኑ እዩ። ብዛዕባ ርእስኻ ትብሎ፣ ብዛዕባ ርእስኺ ትብልዮን እቲ ኣምላኽ ዝብለካ ነንበይኑ እዩ። በቲ ሰማያዊ ቋንቋ ክትመጽእ ገለ ከለኻ እስኻ መን ሽምካ? ኣታ ሓያል ጅግና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ስለዚ ወንጌል ብመከራ ከማን ኣይጠፍእን እዩ። ንወንጌል ከጥፍኦ ዝኽእል መከራ ዋላ ሓደ የለን። እንዳተባላልዐ እንዳተባርዐ እዩ ዝኸይድ። ቀንዲ ንወንጌል ዘጥፍኦ ኣብ ንሓድሕድካ ምጥምማት እዩ። ጸላኢኻ፣ ታርጌትካ ናብ ጸላኢ ክንትገብር ናብ ሓውኻ። ጸላኢ ብረትካ ናብ ሓውኻ ምቕናዕ፣ ናብ ሓብትኻ ምቕናዕ፣ ኣብ ንሓድሕድካ። ስምዑኒ ኣሕዋት፣ we have no business ንሓድሕድና። ንሓድሕድና ኣጆኻ ኣምላኽ ምሳና እዩ፣ ክንስዕር ኢና፣ ክንወፅእ ኢና። ኣሜን ዶ? ኣሜን ዶ? ክብሪ ንኣምላኽ ይኹን። በቃ እዚ እዩ ዘሎ። ክብሪ ንኣምላኽ ይኹን። ንዝኾነ ይኹን ሰብ ክነግሮ ዝደሊ እዚ እዩ። ማንም ሰብ ምሳይ ቀሪቡ ዝኾነ ሰብ ክዛረብ ይኽእል እዩ፣ ብትብዓት ክዛረብ ይኽእል እዩ። ዝቐረበኒ ብፍጹም ንዑ ኣንደርስቲሜት ናይ ምግባር ፕላን ኣብ ኣበይ እውን ከምኡ ዝበሃል የለን። እግዚኣብሔር ዝረኣየለይ ነገር ኣሎ፣ ናብኡ እየ ዝጎይ። ኣሜን ዶ? ስለዚ ንጉየ ኢና ንበሃል። ኣሜን ዶ? ተተሓሒዝና ንውንጨፍ። ኣሜን ዶ? ተዘይኮይኑ ሲ ክስሓ፣ ኖ፣ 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 ኖ። ከምኡ ዝበሃል የለን። ኣብዚ ናይ እግዚኣብሔር ኪንግደም፣ ኣብዚ ናይ እግዚኣብሔር መንግስቲ ከምኡ ዝበሃል የለን። እሱ ኣብ ደገ እዩ ዘሎ። ናይ ጸላኢ ዕላማ እዩ። እግዚኣብሔር ምሳና እዩ። ኣታ እግዚኣብሔር ምሳና እዩ እስኪ በሉ። እግዚኣብሔር ምሳና እዩ። ሃሌሉያ። ወንጌል ምስ ተዘርግሐ እዩ ሓይሊ ጠንቆልቲ፣ እቲ ዓቢ ሓይሊ እዚ እንዳበሉ ዘስተንክሩሉ ዝነበሩ ናይ መን ነይሩ? ናይ ስምዖን ጠንቋሊ። ወንጌል ምስ ተነግረ ጠንቋሊ የለ፣ ስራሕ ጥንቁልና የለ። ፓራላይዝ ገይርዎ፣ ፍሪዝ ገይርዎ። መንግስቲ ኣምላኽ ክትሰፍሕ ከላ ሓይልታት ናይ ጠንቆልቲ ብቕልጡፍ እንታይ ይገብር እንተላልኩም፣ መንግስቶም ምስራሕ ይኣቢ፣ ዋይፋዮም ይዕጾ። ትፈልጡ ዶ? ለይትን መዓልትን ብዛዕባና ዝደግሙን ዝደጋግሙን ከም ዘለዉ፣ ዝደግሙን ዝደጋግሙን ከም ዘለዉ ግን ኣይኮነሎምን እዩ። ዋይፋይና ክፉት እዩ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። እግዚኣብሔር ምስኡ ዝኾነ ህዝቢ። ኣታ እንታይ ኢኹም ጥዑይ ገይርኩም ዘይተጣቕዑ? እግዚኣብሔር ይባረኽ። ሃሌሉያ። ብዝኾነ ይኹን መገዲ ድማ ንወንጌል ዝተረኽበ ሰነድ ኣሎ፣ ዝተረኽበ ጽሑፍ ኣሎ፣ መርትዖ ኣሎ። ወንጌል ብዝኾነ ይኹን ክርታዕ ዘይክእል፣ ክሰዓር ዘይክእል፣ ክጠሓስ ዘይክእል ከም ዝኾነ እግዚኣብሔር ይመስገን። መጽሓፍ ቅዱስ ቅዋም ናይ መንግስቲ ኣምላኽ እዩ። ኣሜን ዶ? መጽሓፍ ቅዱስ ክብረተይ እዩ። መንነተይ ዝቐየረ፣ ኣብኡ ምስ ረኣኽዎ መንነተይሲ ንጽህስ ተቐይሩ። ኣታ ተቐይርካ እኮ ኢኻ። ኢየሱስ ክርስቶስ ጎይታ እዩ። ስለዚ ነዚ ቃል እዚ ከ ብዙሕነት ናይ ፓርላማ በሎ፣ ስፕሪም ኮርት በሎ፣ ዝኾነ ይኹን ኣኼባታት ተኣኪቦም ንመጽሓፍ ቅዱስ ናይ ምፍራስ ሓይሊ በፍጹም የብሎምን። መንግስታት ናይ ዓለም ብምሉኦም ተዝእከቡ መጽሓፍ ቅዱስ በይኑ ረቲዑ ይወጽእ። ክብሪ ንኣምላኽ ይኹን። ኣሜን ዶ? እዚ ሒዝናዮ ዘለና ቃሉ ናይ ላዕሊ ቃል፣ ናይ ሰማይ ቃል፣ መንግስታዊ ቃል ክሳዕ ክንድዚ። ስለዚ ብቕልጡፍ ክባራዕ ይግብኦ። ናይ ነፍሲ ወከፍና ግደ እዩ። ናይ ነፍሲ ወከፍና ዕዳ እዩ። ናይ ነፍሲ ወከፍና ስራሕ እዩ። ናይ ነፍሲ ወከፍና ተልእኾ እዩ። ኣምላኽ ንነፍሲ ወከፍና ዝለኣኸና ነገር ኣለዎ። እዚ ህዝቢ እዚ ጥራይ ክንከውን ኣይኮናን። እዚ ጽቡቕ እዩ። ኖ፣ ኖ፣ ኖ። ናይ እግዚኣብሔር ዕላማ ሓደ ሰብ፣ ንኣብነት ሓደ እንተ ደኣ ኣምጺናሲ ዳብል ናይዚ። እግዚኣብሔር ሜጋ ክገብሮ ኣይክእልን ናትና ጉባኤ። ይገብሮን ይገባብሮን እምበር። ኣሜን ዶ? ንሕና ጥራይ ንቃሉ ንተስኣሉ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዋይ። ክብሪ ንኣምላኽ ይኹን። ስለዚ ነዚ ድማ ዝኾነ ይኹን ነዚ ከፍርሶ ብቕዓት፣ ሓይሊ፣ ዓቕሚ ዘለዎ የለን። ምኽንያቱ ኣበይ ቃል እግዚኣብሔር ኣበይ ስለ ዘሎ መስለኩም? መዝሙር 111 ቁጽሪ 89 ከምዚ ይብል፣ "ዎ እግዚኣብሔር ቃልካ ንዘለዓለም ኣብ ሰማይ ጸኒዑ ኣሎ።" ኣሜን ዶ? "ዎ እግዚኣብሔር፣ ዎ እግዚኣብሔር ቃልካ ንዘለዓለም፣ ንዘለዓለም ኣብ ምንታይ? ኣብ ሰማይ ጸኒዑ ኣሎ።" ስለዚ ድማ ዝጸንዐ ስለ ዝኾነ፣ ነዚ ጽኑዕ ዝኾነ ከነቓንቖ ዝኽእል፣ ክቕይሮ ዝኽእል፣ ከፍርሶ ዝኽእል፣ ክጥሕሶ ዝኽእል፣ ከወግዶ ዝኽእል፣ ብናይ ድምፂ፣ ብማጆሪቲ ናይ ድምፂ ዶ ብናይ ዝኾነ ይኹን ክረትዕዎ ዓቕሚ ዝበሃል የብሎምን። እዚ ሒዝካዮ ዘለኻ ወንጌል ከምኡ ናይ ምግባር ክእለት ኣለዎ። Do you know it? ትፈልጦ ዶ ግን? ክንፈልጦ ፍቓድ ኣምላኽ እግዚኣብሔር ይመስገን። ሃሌሉያ። እቲ እንኮ መሳርሒ ኲናት ሰንጢቑ ኣብ ልቢ ናይ ሰብ ናይ ምእታው ክእለት ዘለዎ ወንጌል እዩ። ግን ልክዕ ተቐሪቡ ከም ዘሎ ብረት እዩ። እንታይ ይጽበ? ምስሓብ የድልዮ፣ ምትኳስ የድልዮ። ወንጌል ምሓዝካ ኣይኮነን፣ ምሳኻ ምህላው ኣይኮነን፣ ምንጋር እዩ። ንገሮ። ካብቲ ኸንቱ ዝኾነ ናብራ መታን ክምለስ ንገሮ። ትማሊ ምዉት ከም ዝነበርካ፣ ቀደም ንሕና ኣበይ ከም ዝነበርና፣ ንስኻትኩም ሕጂ ከምቲ ቀደም፣ ንስኻትኩም ቀደም ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ኣበሳኹምን ምዉታት ናይ ዝነበርኩም ንዓኻትኩም። ስለዚ እዞም ሕጂ ምዉታት ዘለዉ ህያዋን ክኾኑስ ክንገሮም ኣለዎ። ኣየናይ? እቲ ናይ ወንጌል ባርዕ። ወንጌል፣ ወንጌል፣ ወንጌል ኣይኮነን ወንጀል። ወንጌል ጥዑም ዜና እዩ። ወንጌል ብስራት እዩ። ወንጌል ክንገር ዘለዎ ባህ ዘብል እንተነገርካዮ ዘጸብቐልካ፣ ኣብ ኣፍካ ጥዑም ኮይኑ ዝወፅእ ክብሪ ንኣምላኽ ይኹን። ማእዛ ዘለዎ ሰብ ዝገብረካ፣ መቐረትካ ዝቕይር፣ መንነትካ ዝቕይር፣ መልክዕካ ዝቕይር፣ ኣከያይዳኻ ዝቕይር፣ ህይወትካ ዝቕይር፣ ከምኡ ዝኣመሰለ ፍቱን መድሃኒት ኣብዛ ምድሪ እዚኣ ኣይተራእየን። ወንጌል፣ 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 ወንጌል። ሃሌሉያ። እግዚኣብሔር ይባረኽ። ስለዚ ወንጌል ክዝርጋሕ ከሎ እዩ ለውጢ ዘሎ። ወንጌል ሓዊ ናይ ኣምላኽ ዝሓዘ ልክዕ ከምቲ ዓንተቦይ ዝበልክዎ ንውግእ ከም ዝተዳለወ ግን ምስሓብ ዘድልዮ እዩ። ምኽንያቱ ምስ ተነገረ እዩ። ማርቆስ ምዕራፍ 16 ቁፅሪ 20 እንታይ ይብለና? ንሳቶም ከዓ ወፂኦም እንታይ ገበሩ? ኣብ ኩሉ ሰበኹ። ኣብ ኩሉ እስኪ ሰበኹ በሉኒ። ኣብ ኩሉ ሰበኹ እስኪ በሉኒ። ኣብ ኩሉ ሰበኹ። ጎይታ ምሳታቶም ይገብር። ነቲ ቃል እውን ኢልካ ብዝስዕብ ተኣምራት እንታይ ገብሮ ነበረ? የጽንዖ ነበረ። ነናይ? ነቲ ዝተነግረ ቃል፣ ነቲ ዝተበሰረ ቃል፣ ነቲ ዝወፀ ቃል፣ ነቲ ብህዝቡ ዝተኣወጀ ቃልሲ ጎይታ ከዓ እዚ ኣምላኽ ንሱ እዩ። ከምዚ ልክዕ ሕጂ ረቡዕ እውን ዝውሰኽ ዘሎ ፕሮግራም ብኸምኡ ኤክስፐክቴሽን ክንጽሊ ክንመጽእ ገለ ኮልናሲ ቃል ኣምላኽ ክንመሃር ክንመጽእ ኮልና ኣምላኽ ሎማዓንቲ ብህይወተይ ዝገብሮ ነገር ኣለዎ ብዝብል ትጽቢት ጌርና ክንመጽእ እዩ ፍቓድ ኣምላኽ። ክንዛወር ኣይኮንና ንመጽእ። ኢየሱስ ክርስቶስ ጎይታ እዩ። ክብሪ ኣምላኽ ይኹን። ኣታ ጎይታ ምሳና እዩ። ጎይታ ምሳና እዩ። ሃሌሉያ። ኣሜን ዶ? ኣታ ምሳይ እዩ ዝብል እስኪ ክብሪ ይሃቦ ነዚ ጎይታ እዩ። ሰይ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ወንጌል ምስ ተሰብከ እዩ ነገር ዝቕየር። ምስ ተሰብከ እዩ ኩሉ ነገር ዝቕየር። ወንጌላውያን ኣብቲ ናይ ቅድም ዝበዝሑ ወንጌላውያን ነይሮም። ወንጌላውያን ሎሚ ከዓኒ ዝወሓድሉ። ኢንፋክት ሎሚ ኸዓ ዝበዝሐ ክኸውን ዝግብኦ። ምኽንያቱ ከም ወንጌላዊ ዝኣመሰለ ምስ ናይ ተኣምራት ናይ ኣምላኽ ዝተተሓሓዘ ህይወት ዘለዎ የለን። ምኽንያቱ ነቲ ቃል ክሰብክ ከሎ፣ ነቲ ቃል ዘጽንዕ መንፈስ ከዓ ኸይድ። ነቲ ቃል ክነግሮ ከሎ እዚ ናተ ኢሉ ፈውስ ገብር፣ ተኣምራት ገብር፣ ሕሙማት ይፍወሱ፣ ለምጻማት ይነጽሁ፣ ነገር ኣጋንንታዊ ዝኾነ መስመራት ኩሉ ጸረግረግ ይብል። ሰባት ካብ ኣጋንንቲ ይፍትሑ፣ ቤት ኣምላኽ እንዳዓመረት ትኸይድ። ኣሜን ዶ? ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ነፍሲ ወከፍና በበቲ ዘለናዮ ኣንፈት ነቲ ዝተዋሃብናዮ ዓብዪ ተልእኾ ክንነግር ኣምላኽ ይደልየና ኣሎ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ብሬኪንግ ኒውስ ኣለኒ ክትብል ኣለካ። እ? ሰበር ዜና ኣለኒ። ሰበር ዜና። ኣብዚ ኾንካስ ርእይዎ። ኣብዚ ከለኻ እስኪ ክንደይ ካባኻትኩም ትኾኑ ዘይጠዓሰላ መዓልቲ ምድሓነ ኢልኩም ትፈልጡ? እስኪ ዘይጠዓሰላ መዓልቲ ምድሓነ ትብሉ? እዋ ኣነ ሓንሳብ፣ ሓንሳብ፣ ሓንሳብ ክነግረኩም። ኣብዚ ገለ ኮለኻ እንተ ትመውት ሎሚ ናበይ ምኸድካ ኢለ ይሓተኩም ኣለኹ ንኹልኹም። መልሲ እስኪ ንውሽጥኹም ንገሩ። ኣምላኽ ይፈልጥ። ኣምላኽ ይፈልጥ ትብሉ ኣለኹም? ኣምላኽ ደኣ ከም ዝፈልጥ ደኣ ፍሉጥ እንዲ። ንስኻ ክትፈልጥ እዩ ግን ተደሊካ ዘሎ። ኣሹራንስ ኦፍ ላይፍ፣ ርግጽነት ናይ ህይወት እኳ ኣብዚ ምድሪ ክርስትና ካብ ኩሉ ክፋል ናይ ሃይማኖት ፍልይ ዘብሎ ሓደን ሓደን ኣብዚ ምድሪ እዚ ኮለኻ ኣበይ ከም ትኸይድ ዋላ እንተሞትካ፣ እቲ ብዓይ ዝኣመነስ እንተሞተ እኳ ብህይወት ክነብር እዩ ዝብል ቃል ኣዊጅካ ናበይ ከም ትኸይድ ርግጽነት ዘለዎ ህይወት ንሰባት ክትነግር እኮ መጀመርታ ርግጸኛ ክትኮን ኣለካ። ጎይታ ዝተቐበልኩምሉ መዓልቲ ዝፈልጥዎ ሰባት። እወይ ኣነ ፓስተር ብዙሕ ኣሳይመንት ኣለካ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስምዑኒ ኣሕዋተይ፣ ብሓቂ እብለኩም ኣለኹ። ንሕናሲ ርግጸኛ ሓደ ሓደ ግዜ ምስ ተግባርና ዕለታዊ ናብራና ኢና ነተሓሕዞ እምነትና። ከምኡ ዝበሃል የለን። ናይ ናብራኻ ካልእ ኣርእስቲ እዩ። ብጎይታ ብኢየሱስ ክርስቶስ ምስ ኣመንካ ኦረዲ ቦታኻ ቀይርካ ኢኻ። መንነተይ ቀይረልካ ክትዝምር ጥራይ ዲኻ? ዋ። መንነትካ ቀይርካ ኢኻ። ናይ ካልእ ሃገር ዜጋ ኾንካ ኢኻ። ኣብዚ ምድሪ እዚ ገለ ከሎስ ናይ ካልእ ሃገር። ንሕና ሃገርና ኣብ ሰማያት እያ። ካብኣኻ መድሓኒ። ንሱ ድማ የሱስ ክርስቶስ እንታይ ንገብር ኣለና? ንጽበ ኣለና። ትጽቢትና ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እዚ ጉባኤ እዚ ድማ ካብ ካልእ ጉባኤ ዝፍለየሉ ዳ እንታይ ድዩ? ኣኼባ ኣወዳትን ኣዋልድን እኮ ኣይኮነን። ኣኼባ መንፈስ ኣምላኽ ዘለዎ እዩ። እግዚኣብሔር ይባረኽ። ስምዑኒ፣ ናይ ብዙሓት ጸጋ ዝበልዐ ኣይሰርሕን እዩ ካብ ሕጂ ንደሓር። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ብትብዓቱ ዝልለ ህዝቢ፣ መንነቱ ዝተረድኦ ህዝቢ፣ እግዚኣብሔር ይባረኽ። ፈሪሕና እንታይ እሞ? ፈሪሕካ ትኣትዎ የለን ዓርከይ። ኣይትፍራሕ ተጻሒፉ ኣሎ ዶ ሓቀይ? ንምንታይ ኣይትፍራሕ? ዘፍርሕ ስለ ዘሎ እኮ እዩ። ግን ኣይትፍራሕ። ኣነ ምሳኻ እየ እሞ ኣይትፍራሕ። ኣነ ኣምላኽካ እየ እሞ ኣይትሸበር። ኣሸበሮም ዝኾነ ኣምላኽ እንዲ ዘለካ እንታይ ትሽበር እስኻ እታ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ዓለም ነውፂ ክትኣትዋ ከሎ እኮ ዘይሽበር ናይ እግዚኣብሔር ሰራዊት ጥራይ እዩ። ኣምላኽ ዘለዎ ህዝቢ ጥራይ እዩ። እዚ ህዝቢ እዚ ከመን እዩ? ዳግም ዝተወልደ፣ ኣብዚ ከሎ መእተዊ ዝፈልጥ፣ ደስቲኒ ናቱ ዝርድኦ፣ ኣብዚ ከሎ ብዛዕባ ሰማይ ብትብዓት ክዛረብ ዝኽእል፣ ኣዋጅ ናይ ሰማይ ክዛረብ ዝኽእል፣ ናይ እግዚኣብሔር መብራህቲ ዝተገጥመሉ፣ የዒንቱ ዝተኸፈተ፣ ንጹር ዝኾነ መገዲ ዝኸይድ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ክነግረኩም፣ ኣብ ብዙሕ ቦታታት ናይ ኣሜሪካ ገለ ከይደ ኣገልግል እየ። መብዛሕትኡ ኮንፈረንስ ስለ ዝኾነ፣ ያው ኣብ ኮንፈረንስ ትፈልጦ ኢኹም። ኣነ ክነግረኩም፣ ናይ ኮንፈረንስ፣ ዓመታዊ ኮንፈረንስ ገለገለ፣ እሱ ኢትስ ኦኬ፣ ናይ ቤተ ክርስቲያን መደብ እዩ። ኩሉ ግዜ ኮንፈረንስ ክኸውን እዩ ፍቓድ ኣምላኽ። That's what I believe። ናተይ እምነት ንሱ እዩ። ኩሉ ግዜ ኣምላኽ ምሳና ኣሎ። When you come, there is something። በቃ ገለ ነገር ኣሎ። ገለ ነገር ስለ ብለካ ኣለኹ እንዶ። ለውጢ ኣሎ። ስብሓት ንኣምላኽ ይኹን። ክንድዚ ዝኣክል ዓቕሚ ዘለዋ ቤተ ክርስቲያን፣ ክንድዚ ከገልግል ዝኽእል ዓቕሚ ዘለዋ ቤተ ክርስቲያን፣ ዋ፣ እዚ እኮ ተረዲኹም ኣለኹም? ከም ኣዝዩ ሓያል ሰራዊት ክፈጥን ዝግብኦ፣ ክጋልብ ዝግብኦ፣ ሓያላት ኣፍራስ ዘለዎ ሰራዊት ተፈራሓይ ከም ዝኾነ፣ ልክዕ ኣብ መንግስቲ ጸልማት እዚ ኩሉ ዓቕሚ ዘለዋ ቤተ ክርስቲያን ተፈራሒት ከም ዝኾነ ትፈልጥ ዶ? ጸላኢ ኸ እንታይ ይደልያ? መንነታ ከይትርዳእ፣ ሓይላ ከይትርዳእ፣ ኣክንዲ ታርጌታ ናብ ጸላእ ትገብር፣ ናብ ንሓድሕዳ ከም ትገብር፣ ናብ ንሓድሕዳ ከም ትጣመት። ኣክንዲ ሽዑ ጸጋ ይወፅን እዩ። ሽዑ እንታይ? ጸጋ እዩ ዝዕበጥ፣ ይቕበር። ብዙሓት ኣዋርቕ ይቕበሩ፣ ኣይረኣዩን። ኖ፣ እዚ ዘበና እዩ፣ ዘበና እዩ። ስለዚ ድማ ኢና ተኣኪብና ዘለና። ናይ እግዚኣብሔር ሰራዊት ስለ ዝኾንና፣ ከም ብሓደ ልቢ ተሰሊፍና ኢና። ንጸላኢና ክበሃል ገለ ከሎ ሓደ እዩ ታርጌትና። ጸላኢ ድማ ሓደ ኣለና፣ እሱ ኸዓ ሰይጣን ይበሃል። ሰብ ዝበሃል ኣነ ጸላኢ የብለይን። እንድሕር ጸሊእኻ ንባዕልኻ ኣብኣ ትኣትዋ። ትውዳእ። ይትረፍ ጸሊእኻ። መንፈሳውነት ተፋቒርካ እውን ብዙሕ ነገራት ኣሎ ዓርከይ። ሃሌሉያ። ስለዚ ቃል ኣምላኽ እንታይ እዩ? ተሪር ከውሒ እዩ። ነቲ ንዕኡ ዝነገሮ ድማ፣ ነቲ ንዕኡ ዝነገሮ፣ እቲ ንዓኻ ዝሰበረካ ከውሒ እኮ ኢኻ ኬድካ ክትነግሮ ከለኻ፣ ነቲ ተሪር ልቡ ሓሸም የብሎ፣ whoever he is። ዝኾነ ይኹን ብዙሕ ነገር ክህልወኩም ይኽእል እዩ። ዝዓበየ ክብረትኩም ጎይታ እዩ። ንጎይታ እንድሕር ደኣ ዘይተኽብርዎ ኾንኩም፣ እቲ ተኽብርዎ ነገር ንሱ ከዓኒ በቲ ተኽብርዎ መጠን እዩ ዘኽብረኩም። ንጎይታ ዘኽብርከ ኩሉ ግዜ ክብ እንዳበለ እዩ ዝኸይድ። ኣሜን ዶ? ግርማ ኣለዎ፣ ጽባቐ ኣለዎ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ! ምኽንያቱ ንሕና እንታይ ኢና? ልኡኻት ኢና። We are ambassadors of Christ። ናይ ኢየሱስ ክርስቶስ ልኡኻት፣ ንፍሉይ ዕላማ ዝተላእኹ ሰራዊት ናይ ኣምላኽ ኣብዛ ምድሪ እዚኣ ካብ ዝተፈላለዩ ዓሌታትን ቋንቋታትን ኣለውዎ። ሓደ ካባታቶም እየ ዝብል ንኣምላኽ ክብሪ ይሃቦ። ሃሌሉያ! ካልኣይ ቆሮንጦስ ምዕራፍ 5 ቁጽሪ 20ን 21 ከምዚ ይብል፣ ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ፣ ኣብ ክንዲ ክርስቶስ፣ ርኢኻ፣ ኣብ ክንዲ ክርስቶስ ንዓና ልኡኽ፣ ኣብ ክንዲ ክርስቶስ ኢና። ኣብ ክንዲ ክርስቶስ እንታይ ኢና? ልኡኻት ኢና። ናይ ክርስቶስ መልእኽቲ ሒዝና ኢና መጺና ዘለና። ኣብ ክንዲ ክርስቶስ ልኡኻት ኢና እሞ፣ ኣምላኽ ብኣና ገይሩ እንታይ ይገብር ኣሎ? ይምዕድ ኣሎ። ኣምላኽ ብኣይ ገይሩ ክምዕድ ከሎ፣ ኣብ ክንዲ ክርስቶስ ኮይኑ እዩ፣ ኮይነ ኣነ ዝምዕድ ዘለኹ፣ ዝዛረብ ዘለኹ። ናተይ ዝኾነ ኣጀንዳ የብለይን። ናይ ክርስቶስ እዩ። ናይ ነፍሲ ወከፍና ሒዝናዮ ዘለና ኣዋጅ፣ ሒዝናዮ ዘለና ቃል ድማ ናይ ክርስቶስ መልእኽቲ ስለ ዝኾነ፣ ኣብ ክንዲ ክርስቶስ ኮይንና እንታይ ንገብር ኣለና? ንነግር ኣለና፣ ንምዕድ ኣለና። ኢየሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ኣብ ክንዲ ክርስቶስ ኢኻ ክትምዕድ ተጸዊዕኻ ዘለኻ። ስብሓት ንኣምላኽ ይኹን። ሃሌሉያ። ብጣዕሚ ደስ ዝብለኒ ክነግረኩም፣ ሓደ ካብቶም ዓበይቲ ኣገልገልትና፣ ብጣዕሚ ኣብ ኣገልገልተይ ብጣዕሚ ልዑል ዝኾነ ኣኽብሮት እዩ ዘለኒ። ኣብ ኩሎም እቶም ኣብ ህይወተይ ብዝተፈላለየ መገዲ ፓስተራትና ዝነበሩ ዝተፈላለየ ማለት እዩ። ሓደ ግን ዝተዛረበኒ ክነግረኩም፣ በቃ በቲ ኣገልግሎት ምስ ረኣየኒ ከገልግልሲ ኣብ ክንደይሲ ዝተሓጎሶ ንኣምላኽ ኣመስጊኑ። የሕዋተይ፣ ነፍሲ ወከፍና በቶም ዘገልግሉ ሰባት ንሕጎስ ዶ? ሓጎስ ኣምላኽ ንሕና ከነገልግል ከለና እዩ። ኣሜን ዶ? ሰባት እቶም ኣብ ጸልማት ዘለዉ ናብ ብርሃን ክመጹ ከለዉ እዩ ሓጎስ ጎይታ። ንዕኦም እኮ እዩ ሞይትሎም፣ ንዓይ እኮ እዩ ሞይትለይ። ሓጎስ ጎይታ። ንሕና ኸዓ ነዚ ክንገብር ኢና ንምዕድ ዘለና ኣብ ክንዲ ክርስቶስ። ስለዚ ሰባት ክለዓሉ ከለዉ፣ ንሕና ዘገልገልናዮም ሰባት ወይ ከዓ ብዝተፈላለየ መገዲ ቅድሚ ሕጂ ዘገልግሎም ዝነበርኩ ሰባት ብጸጋ ተላዒሎም ክርኢ ከለኹ ከመይ ከም ዝሕጎስ ክነግረኩም ኣይክእልን እየ። ስብሓት ንኣምላኽ ይኹን። ኣብዚ ደረጃ እዚ ጎይታ ገሊኦም በቃስ ኣብዚ ዶ ይበጽሕ፣ ይሓልፍ ዶ፣ ይወድቕ ዶ፣ ገለ እንዳበልካ በቃ ስግእ ትብሎ። ኣምላኽ ለከ ብጸግኡ ተሸኪሙ እዩ ዘስግር። ኣሜን ዶ? ክብሪ ንኣምላኽ ይኹን። እግዚኣብሔር ይባረኽ። ንዕማ ሓንሳብ ኣይዳ ንዒ። ኣይዳ ንዒ። ራሄል ኣበል። ንዒ። ሕጂ ናብዚኣ እሞ ምጽእ ኣይዳ፣ ኣብዚኣ ደይቢ። ስምዑኒ። ስምዕኒ ራሄላ። ንኣይዳሲ ናብዚ ምድፋእ ድዩ ዘድልያ፣ ናብኡ ምስሓብ እዩ ዘድልያ? ኣምላኽ ንክኸብረላ ናብዚ ክድይብ ኣለዋ፣ ሓቂ ምሽ? ናብዚ ክድይብ ኣለዋ ምሽ? ስለዚ ንስኺ እንተኽኢልኪ እንታይ ክትገብርያ? ድፍእያ ናብዚ። ናብ ኒዮ ግን ኣይትስሓብያ። ኣምላኽ ዝደፍኣ እያ ትደሊ ንቕድሚት። ኣምላኽ እንታይ ዝገብራ እያ ዝደሊ ንኣይዳ? ናብ ቅድሚት ዝደፍኣ። ናብ ድሕሪት ምስሓብሲ ጸላኢ እውን ይኽእሎ እዩ። ነፍሲ ወከፍና ነሕዋትና ናብ ቅድሚት በቃ ኣጆኻ፣ ኣጆኻ ኢልና ንድፋኦም ናብ ቅድሚት፣ ናብቲ ኣምላኽ ዝኸብረሎም ቦታ። ኣሜን ዶ? እግዚኣብሔር ይባረኽ። ከምኡ ብምግባርኪ ድማ ንስኺ ንባዕልኺ ሪኢኺ ኣለኺ፣ ንዓኣ ኢኺ ምሽ ደፊኣ ዘለኺ፣ ንባዕልኺ ኣምላኽ ድማ ክብ ከብለኪ። ናይ እግዚኣብሔር መለኮታዊ ዝኾነ ነገር ስለ ዘለዎ እዩ ንክልቴኽን ኣውፂኤክን። ኣምላኽ ኣብ ክልቴኽን መደብን ዕላማን ኣሎ። ተተሓሓዛ ሕጂ ሲ። ሃሌሉያ። መለኮታዊ ዝኾነ ምኽርኻ ኣብ ህይወተን በዛ ሰዓት እዚኣ ስለ ዝተፈጸመ ጎይታ ተመስገን። ሓደ ስለ ዝኾነ ኣመስግነካ ኣለኹ። ንሓድሕደን ዝደጋገፋ ስለ ዝኾነ ኣመስግነካ ኣለኹ። እግዚኣብሔር ኣምላኸ፣ ክብሪ ኩሉ ንዓኻ ይኹን። ብኢየሱስ ስም ኣሜን። ናይ መለኮት ነገር ኣብ ክልቴኽን ኮይኑ ኣሎ። ሃሌሉያ። እሺ፣ go ahead። ሕራይ። ይስምዑኺ፣ ንገርዮ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን ዶ? እዚ ንሕና ነምልኾ ኣምላኽ ናይ ተኣምራት ኣምላኽ እዩ። ይዛረብ፣ ንሳተን በይነን እየን ዝፈልጦ ምሽ? ምስኣተን የለኹን። እቲ ነገልግሎ ኣምላኽ ግን ህያው ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ስምዕን፣ ዶክተር ኣለባሽ፣ ሓንሳብ ሞተሲ። ርኢኺ ኣለኺ? ንስኺ ተንጸባርቂ ኢኺ። ኣባኺ እግዚኣብሔር ንቓልኪ ከርዝኖ ከሎ ርኢ ኣለኹ። ዝተዛረብክዮ ዘበለ ሰብ በቲ ዘሎ ብርሃን ክድጓሕ ከሎ እግዚኣብሔር ርኢኺ ኣለኺ? መንፈስ ቅዱስ ንዓኺ ዝተዛረበኪ ዘበለ ዘረባ ምስ ሰብ ተማኺርኪ ትወስኒ። እታ መንፈስ ቅዱስ ዝበለኪ ናትኪ ሓጎስ ኣክቹዋሊ ካብ ናትኪ፣ ካብ ብኣኺ፣ ካብ ብዛዕባኺ ንላዕሊ ብዛዕባ ካሊእ እዩ ዘሐጉሰኪ። መንፈስ ቅዱስ ዝበለኪ ነገር ግበሪ፣ ኣምላኽ መመሊሱ እንዳኽበረኪ ክኸይድ እዩ። ናትኪ ነገር ተጀሚሩ እዩ ዘሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ፕሬዝ ጋድ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ትማሊ ዓርቢ ሲ ንሓንቲ ሓፍቲ ዕለት 10፣ ወርሒ 10 ዕለት 31 ነይሩ። ኣብዚ ኣላ እታ ሓፍቲ። መንፈስ ቅዱስ ሮሜ ምዕራፍ 10 ቁጽሪ 31 ኬድካ ንገር፣ ተዛረባ። ጸሎትኪ ተሰሚዑ እዩ። ነቲ ቀርኔሌዎስ ዝብል ዘሎ ሽምኪ እቲኺ ተዛረብ ኢለ። ኣለኺ ዶ? ተስእሞ? እንታይ ነይሩ? እግዚኣብሔር ይባረኽ። ኣሜን ዶ? ስብሓት ንኣምላኽ ይኹን። ስለዚ ኩላትና፣ ኩላትና ናብ ቦታ ጸሎት ንውሓዝ ኣሕዋተይ። እቶም ዝከኣልና ግዜ ዘለና በቃ ናብ ቦታ ጸሎት ንውሓዝ። ኣምላኽ ንጉዳይና፣ ንህይወትና፣ ንናብራና፣ ንቤትና ኩሉ እንዳፈታትሖ ኸይድ እዩ። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ሃቦ እስኪ ነዚ ጎይታ እዚ። ሃሌሉያ፣ ሃሌሉያ። ስለዚ ወንጌል ቃል ፍርዲ ኣይኮነን። ወንጌል ብስራት እዩ። ወንጌል ጥዑም ዜና እዩ። ኣብ ኣፍናስ ወረ እንዳጠዓመ እዩ ዝኸይድ። ምኽንያቱ ኩሉ ግዜ ዘረባኹም ብጨው ተቓመመ ብእንታይ ይኹን? ብጸጋ ይኹን። ብጨው ተቓመመ በቃ ብጸጋ ይኹን። መቐረት ዘለዎ እዩ። ሓንቲ መዝሙር ሰዲደልኩም ነይረ። በጺሓትኩም ድያ? ክብሪ ንኣምላኽ ይኹን። እግዚኣብሔር ይባረኽ። ኩላትና ካብ ዘለና ሓፍ ክንብል ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ንሳቶም ክሳ ክገብሮ እዮም። ረእይዎ። ቅቡኣት ክበልዕ ዝተላዕለ ኩሉ ዘበኑ ኣብቂዑ። ኣነ ንስኻትኩም መን ኣሎ ምሳይ ጥራይ በሎ። መን ኣሎ ምሳይ ከምዚ ኸማይ ቅንኣት ኣምላኽ ዘለዎ? ሓደ ሰብ ተደኣ ሃልዩ ምሳይ ይኹን። መን ኣሎ ምሳይ በሎ። ምሳኻ ዘሎ ቅንኣት እግዚኣብሔር ይሰማዕካ በሎ። እስኪ ምሳኻ ዘሎ ቅንኣት እግዚኣብሔር። ሃሌሉያ፣ ሃሌሉያ። ፕሬዝ ጋድ። ሃሌሉያ። እስኪ ብጣቂት። ሃሌሉያ። ዘበና እዩ ዘበና። እስኪ፣ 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 እስኪ። ሃሌሉያ። እስኪ ናብዚ ምጹ። መንፈስ ምንዝርና ዝተዃሕለ ዒንታ፣ ብማሕላ ማዕሞት ተቖነነ ርእሳ፣ ንቐታሊት ነቢያት ዝምሕረ ዘይንዕፋ፣ ሕዝበ ቅብኣት መጺኡ፣ ሕዝበ ቅብኣት፣ ሲ። ዘድፋ። መንፈስ ምንዝርና ዝተዃሕለ ዒንታ፣ ብማሕላ ማዕሞት ተቖነነ ርእሳ፣ ንቐታሊት ነቢያት ዝምሕረ ዘይንዕፋ፣ ሕዝበ ቅብኣት መጺኡ፣ እግዚኣብሔር ዘጽድፋ፣ እግዚኣብሔር ዘጽድፋ፣ እግዚኣብሔር ዘጽድፋ። መን ኣሎ ምሳይ? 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 ኣብ ሰረገላ ቅንኣት እግዚኣብሔር ዝተወጥሐ፣ ፈጺሙ ልቡ ንኣምላኹ ዝጨከነ። ኣብ ሰረገላ ቅንኣት እግዚኣብሔር ዝተወጥሐ፣ ፈጺሙ ልቡ ንኣምላኹ ዝጨከነ። ኢዛቤል መዓልታ ኣኺሉ፣ ኢዛቤል መዓልታ ኣኺሉ፣ ኢዛቤል መዓልታ ኣኺሉ፣ ኢዛቤል መዓልታ ኣኺሉ። ልዕሊ ነበርታ ቅብኣት መጺኡ፣ ልዕሊ ነበርታ ቅብኣት መጺኡ፣ ልዕሊ ነበርታ ቅብኣት መጺኡ፣ ልዕሊ ነበርታ ቅብኣት መጺኡ። ሄይ! እልልታ እስኪ! ሃሌሉያ! ኦሆ! መኸራ ኢዛቤል ከቶ ዘይህብ ኢዱ፣ ኣብ ምድሪ ጓል ኣምላኽ ኣይምለኽን ኢሉ። ቃል ትንቢት ዝፍጽም መርገማት ዝሰዱ፣ ነዚ ፍርዲ ቅብኣት እንሆ መጺኡ። መኸራ ኢዛቤል ከቶ ዘይህብ ኢዱ፣ ኣብ ምድሪ ጓል ኣምላኽ ኣይምለኽን ኢሉ። ቃል ትንቢት ዝፍጽም መርገማት ዝሰብሩ፣ ነዚ ፍርዲ ቅብኣት እንሆ መጺኡ። እንሆ መጺኡ። ተገሊጹ ኣሎ። መን ኣሎ ምሳይ? መን ኣሎ ምሳይ? መን ኣሎ ምሳይ? ምሳይ መን ኣሎ ምሳይ መን ኣሎ ምሳይ ኣብ ሰረገላ ቅንኣት እግዚኣብሔር ዝተወጥሐ ፈጺሙ ልቡ ንኣምላኹ ዝጨከነ ኣብ ሰረገላ ቅንኣት እግዚኣብሔር ዝተወጥሐ ፈጺሙ ልቡ ንኣምላኹ ዝጨከነ ኤዛቤል መዓልታ ኣኺሉ ኤዛቤል መዓልታ ኣኺሉ ኤዛቤል መዓልታ ኣኺሉ ኤዛቤል መዓልታ ኣኺሉ ናይ ሕነ ምፍዳይ ቅብኣት መጺኡ ናይ ሕነ ምፍዳይ ቅብኣት መጺኡ ናይ ሕነ ምፍዳይ ቅብኣት መጺኡ ናይ ሕነ ምፍዳይ ቅብኣት መጺኡ። እልልታ ይኹን፣ ሃሌሉያ። ሃሌሉያ። ምስጋና እግዚኣብሔር ኣብ ጎረሮ፣ ኣብ ጎረሮ፣ ክልተ ዝኣፉ ሰይፊ ዝሓዘ ኣብ ኢዱ። ምስጋና እግዚኣብሔር ኣብ ጎረሮ፣ ኣብ ጎረሮ፣ ክልተ ዝኣፉ ሰይፊ ዝሓዘ ኣብ ኢዱ። ሰራዊት መጺሉ ዝብጆ ወለዶ። ሰራዊት መጺሉ ዝናጠቕ ወለዶ። ምስጋና እግዚኣብሔር በሎ። ምስጋና እግዚኣብሔር ኣብ ጎረሮይ፣ ኣብ ጎረሮይ፣ ክልተ ዝኣፉ ሰይፊ ዝሓዘ ኣብ ኢዱ። ምስጋና እግዚኣብሔር ኣብ ጎረሮይ፣ ኣብ ጎረሮይ፣ ክልተ ዝኣፉ ሰይፊ ዝሓዘ ኣብ ኢዱ። ሰራዊት መጺሉ ዝብጆ ወለዶ። ሰራዊት መጺሉ። እልልታ ይኹን እስኪ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሓደ መዓልቲ ካብዚ ምድሪ እዚ ክንከይድ ኢና። ሓደ መዓልቲ ካብዚ ምድሪ እዚ ክንከይድ ኢና። ስምዓኒ፣ ከምዚ በሎ ነቲ ምሳኻ ዘሎ፣ ንሞት ሞት ኣይተርፍን እዩ፣ ንሞት ሞትካ ኣይትጸበዮ። ናይ ብዙሓት ህይወት ቀይር። እቲ ኣባኻ ዘሎ ቃል ህይወት ዝዘርእ እዩ። ንሞትሲ ሞትካ ኣይትጸበዮ። ንስኻትኩም ህያዋን ኢኹም። እዚ ጉባኤ እዚ ህያው ጉባኤ እዩ። ክብሪ ሃቦ ነዚ ልዑል ጎይታ። ሃሌሉያ፣ ሃሌሉያ። ክብ ነብለካ ኣለና ጎይታ፣ ክብ ነብለካ ኣሎና። ብሓይሊ ክንለዓል፣ ብቕብኣት ክንለዓል፣ ብጽምኣት ክንለዓል፣ ብቓል ክንለዓል፣ እግዚኣብሔር ኣምላኸ ንሰይፍና ስለ ዝሰሓልካዮ ነመስግነካ ኣለና። እግዚኣብሔር ኣምላኸ ከም ናይ ማንም ሰይፊ ኣይኮነን ሰይፍና። እግዚኣብሔር ንስኻ ዝሃብካና ቃል ኣብ ኣንደበትና እግዚኣብሔር ኣምላኸ ምስ ወፀ ንስፍራ ናይ ጸልማት ዘንቀጥቅጥ ዘርዕድ ዝበልዕ ሓዊ ስለ ዝኾነ ተመስገን። ጎይታይን ኣምላኸይን፣ ሃሌሉያ። እዚ ጉባኤ እዚ ህያው ጉባኤ እዩ። እዚ ዓዲ ንጽቡቕ ስለ ዝሓሰብካላ ነመስግነካ ኣሎና። ስፍራ ናይ ጸልማት ኩሉ ስለ ዝተሳዕረ ተመስገን። ህያው ዝኾነ ሓያል ዝኾነ ሰራዊት ስለ ዘለዓልካ ተመስገን። ብዝኾነ ይኹን ዘይደራደር ንቕድሚት ጥራይ ዝኸይድ ሰራዊት ስለ ዘለዓልካ ተመስገን። ብትብዓቱ ዝልለ ሰራዊት ስለ ዘለዓልካ ተመስገን። ምሳና ስለ ዘለኻ ክብ ነብለካ፣ ክብሪ ኩሉ ንዓኻ ይኹን። እልልታን ጣቒትን ንጎይታ። ሃሌሉያ።